ሕራይ ተቐዳዳሚት ሄርሜላ ሳይሞን፣ ኣብዚ ናይ ሎማዓት ዝተኻየደ ውድድር ናይ 90 ኪሎ ሜትር ከመይ ነይሩ እቲ ውድድር? ዓቐበት ፎርቶ ከመይ ትብድሆ ነይርኪ? መጀመርያ ኣጀሚሩ ዘፈጸመና እግዚኣብሄር ልዑል ምስጋና ይግብኦ። ካልኣይ ከኣ እንድዒ ዝጸወታስ ክብድሆ ኢለ ኣይሓሰብኩን። ኣብ ውሽጢ ሰለስተ ወርሕስ ስጋብ ሕጂ ኣብዛ እንዳ ኮርሶ ኣብ ዝኣተኽዋስ ስጋብ ሕጂስ ካብ ፖድየምስ ኣይወረድኩን ዘለኹ። ጽቡቕ ኣለኺ ሄርሜላ፣ ከም ዝተገለጽክዮ ኣብ ሃገራዊ ውድድር ዝተኻየደ ኣብ ፈንቅል ናይ ሳልሰይቲ ኮይንኪ ተሸሊምኪ፣ ኣብ ዝተኻየደ ክራይቴርየም ውድድር እውን ናይ ሳልሰይቲ ተሸሊምኪ። ሎም መዓልቲ እውን ቀዳማይ መድረኽ ንዝኽሪ ብሽግለታ ዝሓለፉ ካልኣይቲ ኮይንኪ ነዚ ውድድር ዛዚምክዮ ዘለኺ። ስለዚ ብሓፈሻ እቲ ዕብየት ናትኪ ጸቒጥኪ ትሰርሕሉ ዘለኺ፣ ካብ ግዜ ናብ ግዜ እሞ ኸዓ ዕብየት ተርኢ ኣለኺ። ከምኡ እውን መወዳድርትኺ ከመይ ትረኽብየን ኣለኺ? መወዳድርተይ እኮ እቲ መጀመርያስ ማራ እየ ፈሪሐየን ነይረ። ዓቐቢስታታት በዓል ሞናሊዛ፣ በዓል በሬ፣ ኣድያም ናይ ደንደን ማሲ ዓቐቢስታት እየን ገለ ምስ በሉንስ ማራ ተቢለ ነይረ፣ ፈሪሐ ነይረ። ሽዑ ግን ከምዚ ንሓደ ኣምላኽ ተኣሚንካስ ዝኾነ ነገር ከም ትብድሆ ኣሚነስ ንዝኾነ ነገር ክብድሆ ኢለ ኣትየ። ተስፋ ተጌርካ ከኣስ ደሓን ኩሉ ነገር ይብዳህ እዩ። ጽቡቕ። ኣብዚ ናይ ሎም መዓልቲ ዝተኻየደ ውድድር 15 ዙርያ ዝኣክል ኢኽን ምስ ሓምሻይ ርእስኺ ሃዲምክን ንቕድሚት ኬድክን። እንታይ ዓይነት ምውሃድ ትገብራ ነይርክን? ዝበዝሐ ብመን ተቐዳዳሚት ይቕለስ ነይሩ እቲ ውድድር? ኣበርክቶ ናይ ጓል ጋንታኺ እውን ምሳኺ ሚዛን ሃብተስላሴ ሃዲማ እያ ነይራ። እንታይ ይመስል ነይሩ? እዋይ፣ ኣብ ጋንታና ማስ ብውህደት ነይርና እዩ። ከምዚ ክልተ ሰባት ከኣ ምስቲ ዝሃደምናዮ ካብተን ሓሙሽተስ ክልተ ደቡብ ኢና ሃዲምና ነይርና። እወ፣ ሕጅስ ከምዚ ክልቴና ስለ ዝሃደምና በቃ ጾርሲ ናባና ኮይኑ፣ ክልተ ሰን ሃዲመን ስለ ዘለዋ ዋላ በሰልጠንተን ከማንሲ ግደፈአን ንሰን፣ ንሰን ይዘውሮ፣ እስኽ ናይቲ የዕርፋ ገለ ምሸሎ ልክዕ ተሃዲምካስ ተባራሪኻ እዩ ዝኽየድ። እታ ዝወሰድክን ቅጽበታዊ ውድድር ኣብ መወዳእታ ራሄል ዘርእሰናይ እያ ተዓዊታ። ራሄል ዘርእሰናይ ግን ብዳንነት ካብቲ ውድድር ዲስኳሊፋይድ ክትከውን ተበይኑላ። እስኺ ካብ ሳልሰይቲ ናብ ካልኣይቲ ኢኺ መጺኺ ዘለኺ። ኣብ ሰዓት እዚ ከምቲ እቲ ዓቐበት እውን ልክዕ ብቅጽበታዊ ውድድር ዝውዳእ ኣይኮነን። ነቲ ዓቐበት ናይ ፎርቶ ወዲእኻ ነዚ ንሪኦ ዘለና እቲ ቅጽበታዊ ውድድር ተወዲኡ። ኣብ ዓቐበት እንታይ ዓቕሚ ነይሩኪ? ከመይ ገይረን ከ ክብድሃኺ ክኢለን ነቲ ናይ ቀዳማይ ቦታ ዘይሓዝኪ? ኣነ እኮ ፊልደይ ስፕሪንተር እንደ ማለትሲ ከምዚ በጋጣሚ ተሃድሞ ነገር ብኸምኡ ሃዲመ እየ ማስ ነዚ ነገር እዚ ክብድሆ ክኢለ ዘለኹ። በቃ መወዳድርተይ ከኣስ ደሓን እየን ነይረን። ከምቲ ዝፈራሕክወን ከምቲ ጸወታ ኣቐዲምና ስለ ዝፈራሕናየንስ እንድዒ ጸወታስ ደሓን እዩ በዲህናዮ ኢኻ። ስለዚ ፌደሬሽን ብሽክለታ ዞባ ማእከል ለውጢ ዝኾነ ካብ ግዜ ናብ ግዜ ቦታ መወዳደሪ ዘተኣታቱ ዘሎ እዚ ናይ ሎም መዓልቲ ዝተኻየደ መወዳደሪ ቦታ እውን